that the ICC has issued warrants for Prime Minister Benjamin Netanyahu and his former Defense Minister Yoav Gallant, Canadian law enforcement is obligated to arrest them should they come to Canada. Will you allow that to happen, or will you step in to prevent an arrest? International Criminal Court ዓለም ለኻዊ ናይ ገበን ቤት ፍርዲ ማለት እዩ ንቤንጃሚን ኔታንያሁ ናይ ፕራይም ሚኒስተር ናይ እስራኤል ንኽእሰር ሕጊ ውፅእ ኣላ ኮላይ ናይ ጀነራል ናይ እስራኤል ዮዋቭ ጋለን ከምስኡ ንክእሰር ሓድሽ ትእዛዝ ኣውፅኣ ኣላ ስለዚ ቤንጃሚን ኔታንያሁ ከምኡውን ናቱ ጀነራል ናብ ካናዳ እንተደኣ መፅዮም ናይ ካናዳ ፖሊስ ንኽኣስርዎ ከተፍቅድ ዲኻ ብመሰረት ናይ ኢንተርናሽናል ክሪሚናል ኮርት ዝወፀ ትሕጋግ ወይ ትእዛዝ እንታይ እያ ክትገብር ካናዳ ወይ ካናዳ መርገፂኣ እንታይ እዩ ክትብል እያ ሓይታቶ ሰላም እንኳዕ ብድሓንና መደብና መፃኹም እዚ ኢንተርናሽናል ክሪሚናል ኮርት ኣውፅዎ ዘሎ ሓድሽ ትእዛዝ ንቤንጃሚን ኔታንያሁ ኣብ ዝኾነ ሃገር መሬት ክረግፅ እንተደኣ ተረኣዩ ንኽእሰር ዝብል ትእዛዝ እዩ So for Benjamin Netanyahu and for Yoav Gallant, the former defense minister, the allegations is that they committed crimes against humanity and war crimes dating back to October 8th, 2023, so just a day after Hamas launched its October 7th attack into Israel. Those alleged crimes include using starvation. ሓድሽ ብICC ወፂ ዘሎ ናይ ኣሬስት ዋረንት ማለት ክእሰሩ ከም ዘለዎም ዝገልጽ ወረቐት ንቤንጃሚን ኔታንያሁ ከምኡውን እስራኤል ዲፌንስ ሚኒስተር ዝነበረ ዮዋን ጋላን እዞም ሰባት እዚኦም ኣብ ዝኾነ ሃገር እንተደኣ መፅኦም ክእሰሩ ከም ዘለዎም ዝብል ትእዛዝ ካብ ኢንተርናሽናል ክሪሚናል ኮርት ወፂሎ እዚ ፕራይም ሚኒስተር ምስ ናይ ቀደም ናይ ዲፌንስ ሚኒስተር ነበር ዮዋቭ ጋላን እንታይ አንፈፂሞም ዝብል ከዓ ገበን ኣብ ልዕሊ ደቂ ሰባት ወይ ጀኖሳይድ ኣብ ልዕሊ ደቂ ሰባት ከምኡውን ናይ ዋር ክራይምስ ወይ ድማ ገበን ናይ ውግእ ኣብ ልዕሊ ሓደ ሃገር ከም ዝገበሩ እዩ ዝፍለጥ በዚ ኣጋጣሚ ማለት በዚ ዕድል ተጠቂሞም ከዓ ንመራሒ ካናዳ ፕራይም ሚኒስተር ጃስቲን ትሩዶ ብዛዕባ እዚ ጉዳይ ክሓትዎ እዮም ተራእዮም ፕራይም ሚኒስተር ቤንጃሚን ኔታንያሁ ኣብ ልዕሊ ጋዛ ምስ እስራኤል ዝካየድ ዘሎ ውግእ ብዝገበሮ ዳርጋ ዓለም ሙሉኣት ፍለምዖለላ እንተኾነ መጀመርታ ከሲሶሞ ግን እቲ ክሲ ብሓይሊ ኣሜሪካ ወዲቑ ነይሩ ሕጂ ግን ከም ስርዓት ኣሬስት ዋራንት ስለ ዘውፅኡ ብዛዕባ እዚ ሓደ ዓብይ ዜና ኮይኑ ኩለን ማዕከናት ዜና ይዛረባሉ ኣለዋ እዚ ኩሉ ውግእ ተጀመረሉ ካብ 8 ወርሒ 10 2013 ዳርጋ ዓመት ይሕሊፉሎ ኣብ ኦክቶበር 8 ብዝተኻየደ ናይ ሓማስ መጥቃዕቲ ኣብ ልዕሊ እስራኤል ማለት እዩ እቲ ውግእ እስራኤልን ሓማስን ሽዑ ይኮነን ዝጅምር ካብ ቅድም እዩ ናይ 72 ዓመታት ዝኸውን ውግእ ዘለዎም ዝኾነ ግን ቅድሚ ዓመት ብዝተኻየደ መጥቃዕቲ ሓማስ ኣብ ልዕሊ እስራኤል ካብዚ ዝጀመረ ውግእ እስራኤል ኣብ ልዕሊ ሓማስ war declare ከም ዝገበረት ካብኡ ዝጀመረ ክሳብ ሕጂ እቲ ውግእ ይካየዳሎ ይቕፅላሎ ብኢንተርናሽናል ክሪሚናል ኮርት ከዓ ናይ ሲዝ ፋየር ወይ ናይ ምርድዳእ መንፈስ በታንክህሉ ብዙሕ ዓይነት ፈተነታት ክካየድ ቀንዩ ነይሩን ክሳብ ሕጂ ግን ኣይሰለጦምን ንቤንጃሚን ኔታንያሁ ከዓ ከም ገበነኛ ናይ ውግእ ወይ war criminal ክብልኦም በዚ እዋን ዝሰምየሞ ዘለው ገለ ካብቲ ቤንጃሚን ኔታንያሁ ወይ እስራኤል ኣብ ልዕሊ ሓማስ ትገብሮ ዘላ ኣብ ልዕሊ ጋዛ ትገብሮ ዘላ ገበናት መጀመርታ መግቢ ንጋዛ ንኸኣቱ ኮምፕሊትሊ ዓፅዮሞ ማእሰርቲ መቕተልቲ ከምኡውን ገለገለ ዘይሰብኣዊ መሰል ወይ ዝግህስ በደላት ኣብ ልዕሊ ደቂ ሰባት ኣብ ልዕሊ ደቂ ጋዛ ትገብር ከም ዘላ እዩ ዝግለጽ Alleged crimes include using starvation as a method of warfare, murder, persecution, and other inhumane acts. So what does this mean? Well, it means that these two men could face arrest potentially if they traveled outside of Israel to a country that recognizes the ICC's jurisdiction. The ICC has issued an arrest warrant for Russian President Vladimir Putin over Russia's conduct in Ukraine. He has traveled outside of Russia. He's not been arrested, but that's the category into which these two men are being placed. We have seen some response now from the Israeli government. Israel's president, Isaac Herzog, says this is an absurd decision, and he posted on Twitter that this is a dark day for justice and a dark day for humanity.
ሕጂ እዚ ንብሎ ዘለና እንታይ ማለት እዩ ወይ ንቤንጃሚን ኔታንያሁ ነቲ ናይ እስራኤል ሚኒስተር ናይ ዲፈንስ ነበረን እዞም ሰባት እዚኦም በዚ ተኸሶም ኣለዉ ብኣሬስት ዋረንት ማለት እዩ እዚ ግን ኣብ ልዕሊኦም እንታይ ክጋጥም ይኽእል ወይ እንታይ ይኽመጾም ማለት እዩ እዞም ሰባት እዚኦም ካብ እስራኤል ወፂኦም ናብ ዝኾነት ሃገር እንተደኣ ኸይዶም እታ ሃገር እቲኣ ከዓ ምስ ኢንተርናሽናል ሕጊ ትሰማዕ ወይ ዝፈረመት እንተደኣ ኮይና ነዞም ሰባት እዚኦም ኣሲራ ናብ ICC ከተቕርቦም በቲ ዝወፀ ብይን ክትቅየድ እያ ማለት እዩ እዚ ጥራይ ኣይኮነን ንቭላድሚር ፑቲን እውን ኣብ ልዕሊ ዩክሬን ብዝወረሮ ናይ ኣሬስት ዋረንት ኣውፅኦሙሉ እዮም ዋላ እኳ ክኣስዎ ከም ዘይክእሉ ፍሉጥ እዩ እንተኾነ ግን ኣውፅኦም ነይሮም እዮም ከም ዝዝከር ማለት እዩ ዋላ እኳ ቭላድሚር ፑቲን ካብ ሃገሩ ወፂኡ ናብ ሳውት ኣፍሪካ በፂሑ ነይሩ እንተኾነ ግን ኣይኣሰርዎን ክኣስርዎ እውን ኣይከኣሉን ኣብቲ ሽዑ ሰዓት ሓለፍቲ ናይ ሳውት ኣፍሪካ እንታይ ኢሎም ንቭላድሚር ፑቲን ዓድና እንተመፂ ኣይንኣስሮ ኣይንብሎ ክብሉ እዮም ተሰሚዖም ኣባላት ብሪክስ ከዓ ስለ ዝኾኑ ማለት እዩ ነዚ ዝወፀ ሓድሽ ሕጊ ናይ እስራኤል ፕሬዚደንት ነዚ ጉዳይ እዚ ብትሪ ከም ዝኾነኖ ከምኡውን ቤንጃሚን ኔታንያሁ ወፂኡ ዝሃቦ ቃል ነይሩ ከምዚ ክብል ከዓ ኮኒንዎ ብጣዕሚ ዘሕዝንን ዘሕፍርን መልሲ ካብ ICC ክብል እዩ ኮኒንዎ ፍትሒ ዘይርከበሉ ጸልማት መዓልቲ ናይ ፍትሒ ክብል ከዓ ሰሚዎ በዚ ምክንያት ኣሜሪካ እንታይ ኢላ ክትብሉ ኢኹም ናይ ግድን ኣሜሪካ እንታይ ኢላ ሓቲትና ኣሜሪካ እቲ ናይ ICC ዘውፅኣቶ ኣሬስት ናይ ቤንጃሚን ኔታንያሁ ኮምፕሊትሊ ከም ትነፅጎን ከም ዘይትድግፎን ምስኡን ከም ዘይትሰማዓ ድምፃ ተስምዕ ደላ በዚ እዞም ሓለፍቲ ናይ ICC ኣውፅኦሞ ዘለዉ ብጣዕሚ ከም ተቆጥዑን ንምንታይ ታዊኾም ከምዚሎም ውሳነ ይውስኑ ኣለውን ዝተሓሳስብ ምዃኑ እዮም ዝዛረቡ ዘለዉ መንግስቲ ኣሜሪካ ዘውፅኦ ስቴትመንት ማለት እዩ መንግስቲ ኣሜሪካ ኣብ ዘውፅኦ ስቴትመንት እንታይ ኢሎም እዞም ኢንተርናሽናል ክሪሚናል ኮርት ኣብዚ ጉዳይ እዚ ኢዶም ክእትዉ ከም ዘይብሎም እዮም ዝዛረቡ ዘለዉ ኣሜሪካ ትብል ዘላ እዚ ናይ ኣሜሪካ ክተሎ መምርሕን ፖሊስን ኣብ ልዕሊ እስራኤል እዞም ናይ ICC ሓለፍቲ ወይ መራሕቲ ልክዕ ጭብጢ የብሎምን ክትብል ኣሜሪካ ነዚ ኩሉ ናይ ICC ዝወፀ ኣሬስት ዋረንት ኮኒናቶ ዘላ ገለገለ ካብቲ ሓለፍቲ ዝተዛረብዎ ቪድዮታት ኣቅሪበ ዘለኹ ፅኒልኩም ተኸታተሉ ንዑ ከስማዓኩም ሽዑ መጨረሻ እናተይ ምግለጽ ክበኩም Let me just say, because this is the first time I've had an opportunity to speak to this at the podium, so let me just say more broadly that we fundamentally reject the court's decision to issue arrest warrants for senior Israel officials. We remain deeply concerned by the prosecutor's rush to seek arrest warrants and the troubling process errors that led to this decision. The United States has been clear that the ICC does not have jurisdiction over this matter. You've heard us say this before. Whatever this prosecutor might imply, there is no evidence, none, between Israel and Hamas. There's just none. In coordination with partners, including Israel, we are discussing certainly those next steps, what that's going to look like. And to your question about sanctions, that's basically kind of just answered it in that last part of what I said. We're in consultation with our partners. ከም ሰማዕናዮ ኣሜሪካ ኣብ ጎኒ እስራኤል ከም ዘላያ ትገልጽ ደጋጊማ እዚ ናይ ICC ሕግታት እውን ብትሪ ከም ትኽንያ ትዛረብ ዘላ ስለዚ ክቡራት ተኸታተልቲ መደብ ሚድያ እንኳ ምሳና ጽናኩም ናይ ሎም መዓልቲ ኣርእስቲ ዜና ብዛዕባ ICC ክሲ ኢና ኣምጽናልኩም ነርና ኣዝና ነመስግነኩም ኣብ ቀጻሊ ብኻልእ መደብ ክሳብ ንራኸብ ላይክ ሼር ሰብስክራይብ ምግባር ኣይትረስዑ እዞ ድሓንኩም